ሰላም ሰላም፣ ጥዕና ሃበለይ፣ ከመይ ትኾኑ? ከመይ ቀኒኹም? እዚ ካብ ቶቶ ትሬድስ ወትሩ ቀዳም ሰዓት 8 ብናትኩም ፍቕርን ጎስጓስን ስፖንሰር ተገይሩ ናባኻትኩም ዝቐርብ ናይ ዊክሊ ኣናላይስ መደብ እዩ ማለት እዩ። ጎኒ ጎኒ እዚ እውን ትምህርታዊ ዝኾነ ርእስታት ኣልዒልና ንመሃረሉ፣ ከምኡ እውን ጊቭ ኣወይ ነካይደሉ መደብ እዩ። ሶ ቅድሚ ናብቲ ዝርዝር ምእታውና ማለት እዩ፣ ድምፂ እንድሕር ዝስማዕ ተልዩ ምልክት ሃቡኒ እሞ ናብቲ ናትና መደብ ክንቅፅል ኢና ማለት እዩ። ምናልባት ድምፂ ዝስማዕ ተልዩ ኣብ ኮመንት ፀሓፉለይ ኢኹም። ያ፣ ታንክ ዩ። ሶ ኣቐድም ኣቢለ ምዉቕ ሰላምታ ተቐበሉ ብምባል መእተዊ ሰሪሐ ኣለኹ ማለት እዩ። ሎሚ ኣብዚ ላይፍ ንዘራረበሎም ኣርእስታት ክንጠቅስ ኢና። ቅድሚኡ ግን ፕሮፌሽናል ግዴታ ኣለና ማለት እዩ። ንሱ ከዓ ኣብዚ መደብ ንዘራረበሉ፣ ኣብዚ ቪድዮ ንከታተሎ ኩሉ ትሕዝቶ is only for educational purpose. It is not financial advice and I'm not financial advisor. ንትምህርታዊ ጥራይ ዝዓለመ ወይ ከዓ ንትምህርታዊ ምኽንያት ጥራይ ዝዓለመ ትምህርቲ ወይ ከዓ ናይ ላይፍ መደብ ኢና ነካይድ ዘለና ማለት እዩ። ዝኾነ ይኹን ኣብ ላይፍ፣ which is ኣብ ናይ ብሓቂ ገንዘብ ናትኩም ኢንቨስት ብምግባር ንዘጋጥመኩም ክሳራ ዝኾነ ቶቶ ትሬድስ ዝኾነ ሓላፍነት ዝወስድ ቻነል ኣይኮነን ማለት እዩ። ብርግፅ እንድሕር ደኣ እቲ ደድሊ ከፊልኩም ባክቴስት ጌርኩም ብተግባር ባዕልኻትኩም ኣፅኒዕኩም ተፈቲንኩሞ ክሰርሕ ዝኽእል ፅንሰ ሓሳባት፣ ክሰርሕ ዝኽእል ትምህርቲ ኢና ክንመሃር። ይኹን ደኣ እምበር ብዘይ ዝኾነ መፅናዕቲ፣ ብዘይ ዝኾነ ናይ ገዛእ ርእስኹም ውሳነታት ዝኾነ ኢንቨስትመንት ምግባር ሓደጋ ኣለዎ ማለት እዩ፣ ምጥንቃቕ ዝኣክል ማለት እዩ። ሶ ያ፣ ሎሚ ኣብዚ ላይፍ ብዛዕባ እንታይ ኢና ክንዘራረብ? ኣብዚ ላይፍ ኣብ ቅድሚ ሕጂ ከም ንገብሮ ዝነበርና ማለት እዩ፣ ንድሕሪት ምልስ ኢልና ኣብ ዝሓለፈ ሰሙን ዝሰራሕናዮ ኣናላይስ ብትምህርቲ ብዝመስል መልክዑ፣ which is ንዓኻትኩም ክሕግዝ ብዝኽእል መልክዑ ከይና ቸክ ክንገብሮ ኢና፣ which is ሪቪው ክንገብሮ ኢና። ምክንያቱ ኣብ ትሬዲንግ ጆርናል ምግባር እዩ ንቅድሚት ከም ስጉም ዝገብረካ፣ which is ኣብ ዝሓለፈ ዝነበረ ኩነታት ናትካ ክትሪኦ ክትእል ኣለካ። ሪፍሌክሽን ዝብል ስም ኣለዎ ብእንግሊሽ ማለት እዩ። Which is ነቲ ዝሓለፈ እንድሕር ደኣ ከተንፀባርቆ ተዘይክኢልካ ንዝመፅእ ዘሎ ክስጉም ኣይትኽእልን ኢኻ። Which is ጌጋ ክኸውን ይኽእል እዩ፣ ፅቡቅ ነገር ክኸውን ይኽእል እዩ። ሪፍሌክት ምግባር፣ which is ልክዕ ከምዚ ናይ ሜሳት ማለት እዩ። ክንትንክፎ ኢና፣ ሪቪው ክንገብሮ ኢና ማለት እዩ። እቲ ዝነበረ ጌጋታት፣ ዝነበረ ፅቡቅ ነገራት ዲስከስ ክንገብረሉ ኢና። ብምቕፃል ኣብ ናይ ሎሚ መደብና ምስ ናይ ሓድሽ ዓመት ተተሓሒዙ ብዛዕባ ትሬዲንግ እንታይ ኢኻ ክትገብር ዘለካ፣ ኣብዚ ሕጂ እዋን ትሬድ ክትገብር ተመራፂ ድዩ ዝብል ነገራት ኣልዒልና ክንዘራረብ ኢና ማለት እዩ። ሎሚ ጊቭ ኣወይ ክህልወና እዩ፣ ፎር ሹር ጊቭ ኣወይ ክህልወና እዩ ማለት እዩ። ግን ጊቭ ኣወይ ናትና እንታይ መልክዕ ዝሓዘ እዩ ዝብል ከዓ ክሳብ መወዳእታ ምክትታል ከድልየና እዩ ማለት እዩ። ሶ ብዙሓት ሰባት እዚ ቪድዮ ምስ ተለቐቐ እውን ዝከታተልዎ ኣለዉ። ሶ ኣብዚ ቪድዮ ብዙሕ ትምህርታዊ ዝኾነ ኣርእስታት ከነልዕል ኢና። ሶ ክሳብ መወዳእታ ብምክትታል ብዙሕ ትምህርቲ ክተትርፉ ትኽእሉ ኢኹም ማለት እዩ። ሶ ደጊመ ኩልኻትኩም ኣብዚ ቻነል ትዕዘቡ ዘለኹም ኩልኻትኩም ዕዱማት ኢኹም። ስለ ምክትታልኩም ኣዝየ የመስግን። ናብቲ ዋና ትምህርትና ክንሓልፍ ኢና ማለት እዩ። ኦኬ፣ ሶ ኣብዚ ድሕረይ ከም ዝረኣየኩም ዘሎ ናይ ትሬዲንግ ቪው ቻርት እየ ሼር ገይረኩም ዘለኹ። ትሬዲንግ ቪው ዘይትፈልጥዎ ሰባት ኣናላይስ ንመስርሒ፣ ባክቴስት ንመግበሪ፣ ብዛዕባ ፋይናንሻል ማርኬት መፅናዕትታት ንምግባር ንጥቀመሉ ሓደ ሶፍትዌር ክኸውን ይኽእል እዩ፣ ፕላትፎርም እዩ፣ ኣፕሊኬሽን ክኸውን ይኽእል እዩ። ብሶፍትዌር መልክዑ፣ ብዌብሳይት መልክዑ እውን ክንጥቀመሉ ንኽእል ኢና ማለት እዩ። ሶ ኣብ ዝሓለፈ ከም ትዝክርዎ DXY ኣናላይዝ ሰሪሕና ነርና። ዝኾነ ናይ ድምፂ ፀገማት እንድሕር ሃልዩ ክትፅሕፉለይ ትኽእሉ ኢኹም ፎር ሹር። DXY ኣናላይዝ ሰሪሕና ነርና። ብዙሓት ትሬደራት እውን ብውሽጢ ኣብዚ ናይ ዊክሊ ኣናላይዝ ብዝሰራሕናዮ መሰረት ብምግባር ትሬድ ጌርኩም፣ ያ ሶ ፋር ብጣዕሚ ውፅኢታዊ ኮይኑ ከም ዝረኸብኩሞ ገሊፅኩምለይ ኣለኹም። ኣነ እውን ሸር ዝገብረኩም ዘለኹ ኦነስትሊ ውፅኢታዊ ስለ ዝኾነ እዩ። ላይክ ኣነ ንባዕለይ ካበይ ከም ዝመፀኹ ስለ ዝፈልጥ፣ ካበይ ተበጊሰ ናበይ በፂሐ ኣለኹ ስለ ዝፈልጥ እየ ሸር ዝገብረኩም ዘለኹ። ዝኾነ ዘይተፀንዐ ነገር ኣይኮነን፣ ግን ከዓ ባዕልኻትኩም ላይክ ዲስካቨር ክትገብርዎ ዘለኩም ነገር እዩ። ከምዚ ሓደ ቦታ ወርቂ ከም ዘለዎ ይሕበረካ እዩ፣ ግን ከዓ ካልእ ሰብ ኣይኮነን እቲ ወርቂ ፈሓቲሩ ዘምፃልካ፣ ባዕልኻ ኢኻ ክትረኽቦ ዘለካ እቲ ወርቂ ወይ ከዓ ክትፍሕትሮ ዘለካ እቲ መሬት ማለት እዩ። And the same trading እውን ከምኡ እዩ። So ናብ DXY ክንከይድ ኢና። መጀመርያ ኣብዚ ቻርት ናትና ናይ ቶቶ ትሬድስ ላይፍ ክላስ ከፊትና ኣለና። And DXY ክንከይድ ኢና። I think ኣብ ናይ ቶቶ ትሬድስ ክላስ ኢና ሰሪሕና ነርና። So ያ ኣነ እውን ትሬድ ገይረ ነይረ ኦነስትሊ ኣብ ዝሓለፈ ኣናላይስ ብዝሰራሕናዮ መሰረት ማለት እዩ። ሕጂ እንድሕር ደኣ ዝረኣየኩም ሃልዩ ኣብ ዝሓለፈ ላይክ 5 days which is ቀዳም ኢና ሰሪሕና ነርና፣ ድሕሪ ዓርቢ ማለት እዩ። እንድሕር ደኣ እቲ ዝነበረ ኣናላይስ ሰሪናዮ እዚ ዝመስል፣ ንድሕሪት ክንምለስ ንኽእል ኢና። Here. So ያ ሕጂ ኣብ ዝሓለፈ ቀዳም ማለት እዩ ኣናላይስ ብዝሰራሕናዮ መሰረት ማርኬት ከምዚ ትርእይዎ ዘለኹም እዚ ክነጥፎ ንኽእል ኢና፣ ከምዚ ኢሉ ተዓፅዩ ነይሩ ማለት እዩ። So ናይ ዓርቢ ካንድል ኣለና ኣብዚ ኣናላይስ ብዝሰራሕናዮ መሰረት ከዓ ማርኬት፣ ኦኬ፣ here ኣናላይስ ብዝሰራሕናዮ መሰረት ከዓ ማርኬት ናብዚ ፖይንት ኦፍ ኢንተረስት እዚ ወይ እውን በዚ ሕብሪ ናትና እንድሕር ተሪእናዮ ናብዚ ብዚ ዘሎ ኒው ዊክ ኦፐኒንግ ጋፕ ፊል ከም ዝገብረልና፣ and then ፊል ምስ ገበረ ከዓ then ሪትሬስ ከም ዝገብር ብስእሊ መልክዕ ኣርእየኩም ነይረ ማለት እዩ። So እቲ ስእሊ ከመይ ይመስል ንዝብል እዚ እንድሕር ተኸፊትናዮ ክሰርሓልና እዩ። ላይክ ነዚ ይመስል። ዝኾነ ምትንኻፍ ኣይገበርኩሉን፣ ምክንያቱ ናተይ ትሬድ ዝገብረሉ ቻርት ኣለኒ። So ከም ዘለዎ እየ ገዲፈልኩም ወይ ከዓ ዘርእየኩም ዘለኹ ማለት እዩ። So exactly ማርኬት ነቲ ዝሰራሕናዮ ኣናላይስ እዩ ክገብር ቀንዩ ማለት እዩ። So ሶኒ ማርኬት በዚ መልክዑ ኦፐን ገይሩ፣ ሶሉስ መፂኡ ማርኬት ነታ ኒው ዊክ ኦፐኒንግ ጋፕ ናትና ፊል ገይርልና፣ which is ኣብዚ ከም ዝረኣየኩም ዘሎ ምናልባት ከነፅርዮ ንኽእል ኢና እዚ። So ሶሉስ ማለት እዩ መፂኡ ነታ ናትና ፖይንት ኦፍ ኢንተረስት ዝበልናያ ፊል ገይርልና። ኣብታ ላይፍ እንድሕር ደኣ ዝዝክርዎ ተኾንኩም እውን ኢንፎርሜሽን ሂበኩም ነይረ። እንታይ ዝብል ኢንፎርሜሽን ሂበ ነይረ? ኣብ ማርኬት ዊክሊ ፕሮፋይል ዝበሃል ኣሎ፣ ማርኬት ኢዝ ፍራክታል ዝበሃል ፅንሰ ሓሳባት እውን ኣሎ። So እዚ ማርኬት ኢዝ ፍራክታል ዝብል ፅንሰ ሓሳብ I think ኣብ ዩቲዩብ ፅዒነልኩም ኣለኹ ትምህርቲ። ንሱ እውን እቲ ሃየር ታይም ፍሬም ነቲ ሎወር ታይም ፍሬም እዩ ዝመስል ማለት እዩ፣ which is እቲ ኣብ ዴይሊ፣ ኣብ 4 hour and ኣብ ካልእ ታይም ፍሬም ትረኽቦ ኣብ ሎወር ታይም ፍሬም ምስ ከድካ እውን እሱ እዩ ዝሰርሕ። እቲ ኣብ ሎወር ታይም ፍሬም ናይ ዘካይዶ ናይ ማርኬት ምንቅስቃስ እውን ኣብ ሃየር ታይም ፍሬም ምስ ከድካ ተመሳሳሊ ምንቅስቃሳት እዩ ዘለዎ። But እንታይ እዩ ክፈልዮ ዝኽእል? ታይም ክፈልዮ ይኽእል እዩ። ኣብ ሃየር ታይም ፍሬም ነዊሕ ግዜ ክወስድ ከሎ ኣብ ሎወር ታይም ፍሬም ሓፂር ግዜ ክህልዎ ይኽእል እዩ። እቲ ቮላቲሊቲ which is ናይቲ ማርኬት ላዕሊ ታሕቲ ምባል ክፈላለ ይኽእል እዩ ማለት እዩ። So according to this concept ኣብዛ ፅንሰ ሓሳብ እዚኣ ሕጂ ተመርኪስና ክንዛረብ ተኮይና ማርኬት ኣብ ነፍሲ ወከፍ ሃየር ታይም ፍሬም ክኸውን ይኽእል እዩ፣ ሎወር ታይም ፍሬም ክኸውን ይኽእል እዩ። ኣብ ነፍሲ ወከፍ ታይም ፍሬም ኩሉ ግዜ እንታይ እዩ ዘካይድ እንድሕር ደኣ ተኢልና እቲ AMD ዝበሃል ፅንሰ ሓሳባት እዩ ዘካይድ። ሕጂ እንታይ ማለት እዩ? ኣኮሙሌት ትገብር፣ and then ማኒፕሌት ትገብር፣ and ዲስትሪቢዩት ትገብር። ካብዚኣቶም ወፃኢ ይኮነ ማርኬት ዝንቀሳቐስ። እዚኣቶም ናበይ ገፁ እዩ ዘካይዶም ዘሎ ጥራይ እዩ ክርዳእካ ዘለዎ። ሶ ኣኮሙሌት ይገብር። ሕጂ ብዊክሊ ፕሮፋይል ተሪእናዮ፣ which is ኣብ ናይ ሰሙናዊ ማርኬት እንታይ ክገብር ይኽእል እንድሕር ተሪእናዮ፣ ኦኬ፣ ናይ ሰሙን ካንድል እዩ፣ which is እዚኣ ካንድል እዚኣ ኣላትና ንበል፣ or just ሓንቲ ካንድል ናይ ሰሙን ክንወስድ ንኽእል ኢና። ንኣብነት እዛ ካንድል እዚኣ እንድሕር ተወሲድናያ፣ እዚኣ ካንድል እዚኣ ብላ ኣለኹ ማለት እዩ። Here እዚኣ። ሶ እዛ ካንድል እዚኣ ኩሉ ግዜ እቲ ናታ ምንቅስቃስ እንታይ እዩ? መጀመርያ ኦፐን ትገብር፣ which is ትኽፈት ማለት እዩ። ድሕሪኡ ከታይ ትገብር? እንትኽፈት እንድሕር ደኣ ቢሪሽ ተኮይና መጀመርያ ሃይ ትሰርሕ፣ and then ሎው ትሰርሕ፣ ክሎዝ ትገብር ማለት እዩ። እንድሕር ደኣ ቡሊሽ ተኮይና ከዓ ተመሳሳሊ ኦፐን ትገብር፣ ሎው ትሰርሕ፣ ሃይ ትሰርሕ፣ and ክሎዝ ትገብር። ሕጂ እዚ ኮንሰፕት እዚ ጃስት ማርኬት ኢዝ ፍራክታል ዝብል እዩ። ኣብ ናይ ዊክሊ ፕሮፋይል ዲፐንድ ጌርና ተሪእናዮ ማለት እዩ። ኣብዚ ማርኬት እዚ ተመሳሳሊ እዩ ሰሪሑ ዘሎ። ሕጂ ንኣብነት ኣብ ዝሓለፈ ሰሙን ማለት እዩ፣ here ማርኬት እንታይ ገይሩ? ኦፐን ገይሩ። ሶ ናትና ባያስ እንታይ ነይሩ? ቡሊሽ ነይሩ። ዋይ? ቢኮዝ ማርኬት ንታሕቲ ይወርድ ከም ዘሎ ተዘራሪብና ነርና ኣብ ዝሓለፈ ላይፍ ማለት እዩ። ያ ትምህርቲ ስለ ዝኾነ ተመሊስኩም ክትሪእዎ ትኽእሉ ኢኹም፣ ኣገዳሲ ተኮይኑ። ኣብዛ ላይፍ እዚኣ ማርኬት ንታሕቲ ወሪዱ፣ ላይክ ኦፐን ገይሩ ንታሕቲ ወሪዱ፣ ንሕና ከዓ ቡሊሽ ዊክሊ ኣውትሉክ እዩ ነርና ወይ ከዓ ዊክሊ ባያስ ነርና። ሶ ማርኬት እንታይ ገይሩ? ወሪዱ ናብ ናትና ፖይንት ኦፍ ኢንተረስት መፅዩ። ኣብ ፖይንት ኦፍ ኢንተረስት ስማርት ማኒ ናቶም ትእዛዝ ዝቕምጥሉ ምዃኑ ተዘራሪብና ኢና፣ which is ናቶም ትእዛዝ ብሲስተማቲክ ብዝኾነ መልክዑ ትእዛዝ ናቶም ዘቐምጥሉ እዩ፣ which is ምስ IPDA ዝተሓሓዝ እዩ። ብዛዕባ IPDA ቪድዮ ሰሪሐልኩም ኣለኹ፣ ክትከታተልዎ ትኽእሉ ኢኹም። And then ካብ ሶሉስ ንዳሓር፣ ኢንክሉዲንግ ሶሉስ ማለት እዩ፣ ኤክስትሪምሊ ትሬድ ክግበር ዝኽእል መዓልትታት እዩ ነይሩ። ማርኬት ንላዕሊ ወፂኡ፣ ሪጀክት ገይሩ፣ ከም ትሪእዎ ዘለኹም ፋይናሊ ዓርቢ ቡሊሽ ሰለስተ መዓልቲ ማለት እዩ። ሶ ሶሉስ፣ ረቡዕ፣ ሓሙስ፣ ዓርቢ ትሬድ ክትገብርዎ ትኽእሉ እዮም። ኣበይ ዲፐንድ ጌርና? ኣብ ናይ ዝሓለፈ ቀዳም ኣናላይዝ ማለት እዩ። ድሕሪኡ ኸ ሕጂ ኣብ ስማርት ማኒ ኮንሰፕትስ፣ which is ኣብዚ ስማርት ወይ ዝኾነ ትሬድ ኣገባብራ ድሕር ደኣ ተመፂና እንታይ ኣሎ ፅቡቅ ነገሩ? ማርኬት ፕሪዲክት ጥራይ ኣይኮንካን ትገብሮ። ፕሪዲክት ኣይኮንካን ጥራይ ትገብሮ ክብለኩም ከሎ ናብዚ ክኸይድ ይኸውን ይኮንካን ትብል። እንድሕር ዳ ናተይ መፅናዕቲ ትኽክል ተልዩ ናብዚ ክኸይድ እዩ ይኸውን እዩ ዝበሃል ነገር የለን። And then ድሕሪኡ ሕጂ እንድሕር ዳ ተሪኢኹሞ መጀመርያ ናብዚ ክመፅእ ኢልና ምሽ? ከይመፀ ከሎ ናብዚ ክመፅእ እዩ። Then ምስ መፀ ካብዚ ከዓ ናበይ ከም ዝኸይድ ከዓ ፕሪዲክት ጌርናዮ ነርና። እንድሕር ዳ ዝረኣየኩም ሃልዩ ኣብዚ ከባቢ ብሉ መሳሊ ገይረልኩም ኣለኹ። Here ቅድሚ ምምፅኡ ኣብዚ ክትንክፍ እዩ፣ then ድሕሪኡ ናብዚ ክመፅእ ኢልና ነርና። ኤግዛክትሊ ያ፣ ድሕሪ ኣብዛ ሰማያዊት መስመር እዚኣ ኣብዚኣ ከም ዝመፅእ ኢና ተዘራሪብና ነርና። ዋይ? ምክንያቱ ምክንያት ኣለዎ ናብኡ ምኸድ እዩ። ምክንያቱ ማርኬት ናበይ ከም ዝንቀሳቐስ ኦረዲ እንድሕር ስማርት ማኒ ትሬደር ተኾንካ፣ which is ኢነር ሰርክል ትሬደር ክትኸውን ትኽእል ኢኻ፣ SMC ክትኸውን ትኽእል ኢኻ። ካልኦት ኣለዉ ሓደስቲ ንኣሽቱ ስትራተጂታት ማለት እዩ። እንድሕር ደኣ ትሬደር ተኾንካ እስ ንማርኬት ፕሪዲክት ጥራይ ኣይኮንካን ትገብሮ። ንምንታይ ካበይ ቦታ ናበይ ቦታ ይኸይድ፣ which is ሲምፕሊፋይ ክንገብሮ ከለና፣ ክነቃልሎ ከለና፣ look guys, here ዝኾነ ባዶ ቦታ ክንረክብ ኢና እሞ here ያ። ሕጂ ናተይ ኣብ ትሬዲንግ ጥበብ እንታይ እዩ? ኣብ ትሬዲንግ ጥበብ is here one three ንኣብነት ንግበር እዚኣ። ማርኬት ናብ ናትካ ኤንትሪ መፂእ ኣሎ፣ መእተዊ ማለት እዚ። ድሕሪ ጥበብ እንታይ እዩ? ናትካ ስቶፕ ሎስ ማርኬት ከይተንከፈ ናብ ናትካ ቴክ ፕሮፊት ምኻድ እዩ። ኦኬ፣ እንድሕር ዳ እዚ ክትገብር ተኾንካ ስማርት ማኒ ትሬደርስ፣ ንኣብነት ኣነ ኢነር ሰርክል ትሬደር፣ which is ኢንስቲቱሽናል ወይ which is ትካላዊ ወይ ከዓ ዓበይቲ ትካላት ትሬድ ዝገብርሉ መንገዲ እየ ትሬድ ዝገብር። ሕጂ እንታይ ገይሩ ማርኬት መፂኡ ናብ ናተይ ኤንትሪ መፂለይ ኣሎ። ሉክ፣ እዚኣ E ክንብላ ኢና። ሕጂ ክኣቱ ተኮይነ ኣነ ኣይግምትን እየ፣ ከምዚ ክኸውን ይኸውን ይኮንኩን ዝብል፣ ወይ ከዓ ይኸደለ ይኸውን እዩ፣ ወይ እውን ናይ ኣደይ ጸሎት ሓያል ገለ ኢለ ይኮንኩን ዝኣቱ ማለት እዩ። ሶ እንታይ እየ ዝገብር? ናብ ናተይ ስቶፕ ሎስ ዘይከደሉ ምኽንያት እየ ዘቐምጥ። ምኽንያት ክረክብ ክኽእል ኣለኒ፣ ነቲ ማርኬት ከጽንዑ ኣለኒ። ናይ ICT እቲ ጽቡቕ ነገሩ እንድሕር ደኣ ከተጽንዖ ደሊኻ ነቲ ማርኬት ክሳብ ኣብቲ ንስኻ ክትኸዶ ትኽእል ሒዝካ ክኸይድ ዝኽእል ስትራተጂ እዩ፣ which is ጽንሰ ሓሳባት እዩ። ሕጂ ናብ ናተይ ስቶፕ ሎስ ክኸደሉ ዘይክእል ምኽንያት የቐምጥ፣ መጽናዕቲ ይገብር። And then ናብ ናተይ ስቶፕ ሎስ ዘይምኻድ ጥራይ እኹል ኣይኮነን። ማርኬት እንድሕር ደኣ ኮንሶሊዴት ዝገብር ተልዩ ትርጉም የብሉን። And ተወሳኺ ናብ ናተይ ቴክ ፕሮፊት ክኸደሉ ዝኽእል ምኽንያት ከዓ ክረክብ ኣለኒ። እንድሕሪኡ ክኣቱ ይኽእል እየ። And the same እዩ ኣብ ዝሓለፈ ሕጂ ተመሳሳሊ ነገር። ኦኬ፣ ማርኬት ነጆ ክመጽእ እዩ፣ እንድሕሪኡ ክንኣቱ ኢና። ምኽንያት ናብ ናትና ንላዕሊ ክኸይድ እዩ ማርኬት። Why? Because there is imbalance። ኣብ ላዕሊ ኢምባላንስ ኣሎ፣ ፌር ቫሊ ጋፕ ኣሎ። Then ማርኬት ካብ ኢንተርናል ሊኩዊዲቲ ናብ ኤክስተርናል፣ ካብ ኤክስተርናል ናብ ኢንተርናል ሊኩዊዲቲ እዩ ዝኸይድ ኢልና ከዓ I think ብጣዕሚ ጽቡቕ፣ ያ፣ እቲ ዝገበርናዮ መጽናዕቲ ጽቡቕ ነይሩ። ያ፣ I think ብፌስቡክ መስለኒ ሰባት ትሬድ ከም ዝገበሩ ጽሒፎምለይ ነይሮም ማለት እዩ፣ ፐርሰናሊ ካብ ዝረኣኽዎ። ብጣዕሚ ጽቡቕ ፕሮፊት ዝሰርሑ ሰባት እውን ጽሒፎምለይ ማለት እዩ። I think እንድሕር ደኣ እዚ ኣብ ዝሓለፈ ላይፍ ዝረኣናዮ ተመሊስኩም እንድሕር ኣብ ዝግባእ ተሪኢኹሞ ብዙሕ ትምህርቲ፣ ብዙሕ ጠቓሚ ዝኾነ ኣርእስታት ኣብኡ ገዲፈልኩም ኣለኹ መስለኒ። መስለኒ ጥራይ እውን ኣይኮነን፣ ላይክ ብዙሕ ትምህርቲ ኢና ተማሂርና። ኣብዚ ቻነል ዘሎ ትምህርቲ ቀሊል ኣይኮነን። So yeah, I think DXY ጽቡቕ ነይሩ። ካብ DXY ሓሊፍና ዩሮ USD እውን ተዘራሪብና ነርና፣ ዲስከስ ገርናሉ ነርና here. So simply ማርኬት DXY ንታሕቲ ክወርድ ከሎ ዩሮ USD ከዓ ንላዕሊ ወፂኡ ነዛ ሊኩዊዲቲ እዚኣ ክወስደልና እዩ። ነዛ ሊኩዊዲቲ እዚኣ ምስ ወሰደልና ከዓ ነዛ ኦርደር ብሎክ፣ ኣብዚኣ ዘላ ኦርደር ብሎክ ኣብ ግምት ብምእታው ትሬድ ክንገብር ንኽእል ኢና ኢለኩም ነይረ። ጃስት ተመሊስኩም ትሪእዎ ትኽእሉ እዮም። ምናልባት ሓደስቲ ተኾንኩም ላይክ ማጂክ ኮይኑ ክስምዓኩም ይኽእል እዩ፣ but that's the way that we trade as inner circle traders. So ከይዱ ማርኬት ኤግዛክትሊ ኣብታ ናትና ኦርደር ብሎክ ነዛ ሊኩዊዲቲ እዚኣ ምስ ወሰዳ ትሬድ ከም ንገብር ኢና ተዘራሪብና ነርና። ሂር ተንኪፍልና ንታሕቲ ወሪዱ። ፒውር ታለንት፣ ላይክ ዕድል ኣይኮነን፣ መጽናዕቲ እዩ። ሶ ፋር እንድሕር ደኣ ኣብዚ ቻነል ዘሎ ትምህርቲ ብዝግባእ ተጽንዕዎ ጸኒሕኹም፣ I think ንስኻትኩም እውን እዚ ከምዚ ዓይነት ፕሪዲክት ምግባር ጀሚርኩም ክትኾኑ ትኽእሉ ኢኹም። Let's back to gold. I think ብዛዕባ ወርቂ እውን ሰሪሕና ነርና። ወርቂ ቡሊሽ ከም ዝኸውን ተዘራሪብና ነርና። በት ኣብ ዝሓለፈ ሰሙን ከም ትሪእዎ ዘለኹም ብዘይካ፣ ያ፣ ረቡዕ ኣውፂኻ ካልእ ኮንሶሊዴት ዝበዝሖ ማርኬት ነይሩ። ያ፣ ሂር ከምዚ ጌርና ክንሪኦ ኢና። Or 4 hour ኣብ ጎልድ እንድሕር ዝረኣየኩም ሃልዩ ከምዚ ነይሩ መጽናዕቲ ናትና። ኣብዚ ቀይሕ መስመር ገይረልኩም ኣለኹ። ሂር እዚ ከጥፍኦ ክእል እየ እንድሕር ዘይረኣየኩም ሃልዩ። ካልእ እዚ እውን ከጥፍኦ ክእል እየ። ከምዚ ክንብል ንኽእል ኢና ማለት እዩ። So ነዚ ይመስል ኣብዚ ቀይሕ መስመር ዘሎ ጎልድ ካብዚ ዘለዎ ንታሕቲ ከም ዝወርድ፣ ንታሕቲ ምስ ወረደ ኸዓ ኣብዚ ከባቢ እዚ ምስ ወረደ ንላዕሊ ከም ዝወፅእ እውን ዲስከስ ጌርና ነርና ማለት እዩ። ያ፣ ኤግዛክትሊ ኣብታ ናትና ፖይንት ኦፍ ኢንተረስት ኣይተንከፈን። እታ ናትና ፖይንት ኦፍ ኢንተረስት እዚኣ እያ ነይራ። ሕጂ ዘይተንከፈሉ ምኽንያት እንታይ እዩ ነይሩ እንድሕር ተልና ለሰን ክንወስድ ንኽእል ኢና። ትሬድ ክትገብርሉ ትኽእሉ ኣጋጣሚታት ነይሩ። ንኣብነት ኣብዚ ከባቢ እዚ እንድሕር ደኣ ማርኬት ከምዚ ኦርደር ብሎክ ትሂብና፣ ኣብ 4 ኣወር ኢና ዘለና። ማርኬት ተተመሊሱ which is here ኣብዚ ተመሊሱ ኣለኹም ትሪእዎ ዘለኹም ኣብዚ ትሬድ ክንገብር ንኽእል ኢና፣ which is ሶሉስ ትሬድ ክንገብር ንኽእል ኢና ማለት እዩ። But exactly ኣብታ ናትና ፖይንት ኦፍ ኢንተረስት ኣብዛ ከባቢ እዚኣ ዘይተንከፈሉ ምክንያት እንታይ እዩ? ምክንያቱ ማርኬት ቅድሚኡ መፂኡ ነዛ ፌር ቫሊ ጋፕ እዚኣ ተንኪፍዋ እዩ። ተተንኪፍዋ ምስ ተንከፋ እንታይ ተገይሩ? ኣብዚ ሪጀክት ተገይሩ። እዚ ኸዓ እንታይ ተባሂሉ ይፅዋዕ? ሪጀክሽን ብሎክ ተባሂሉ ይፅዋዕ እዩ። So እዚ ሪጀክሽን ብሎክ እዚ እውን ከም ምእተዊ ይጠቅም እዩ። እንተ ማርኬት ናብ ሪጀክሽን ብሎክ ይምለስ እዩ። ከም ትሪእዎ ዘለኹም ተመሊሱ። So ከም ስማርት ማኒ ትሬደር ሕጂ ኮንፊርሜሽን የድልየካ እዩ ዝብለኩም። ሕጂ እዛ ካንድል እዚኣ ኣብዚኣ ዘላ ካንድል፣ ንኣብነት ጎልድ ትሬድ ተዝገብር ነይረ ኣነ ብዝሓለፈ ሰሙን፣ እዛ ካንድል እዚኣ ምስ ረኣኹ ትሬድ ክገብር ይኽእል ነይረ። What is this? እዛ ካንድል እዚኣ፣ እዛ ኣብዚኣ ዘላ ካንድል ትሪእዋ ዘሎ ማለት እዩ። Why? Because ናብታ ናትና ሪጀክሽን ብሎክ ምስ መፀት እንታይ እያ ገይራ? ፌል ገይራ፣ ሪጀክት ገይራ ማለት እዩ። And then ድሕሪኡ ትሬድ ክንገብር ንኽእል ኢና። ኣብ 4 ኣወር ኢና ዘለና። ኣብ 15 ሚኒት ገለ ተኸድኩም ማርኬት ስትራክቸር ሽፍት ክትረኽቡ ኢኹም። በዛ ካንድል እዚኣ ክትኣትዉ ትኽእሉ ኢኹም። It was win win ማለት እዩ። ካልእ I think BTC ኣናላይዝ ሰሪሕና ነርና፣ which is ቢትኮይን ማለት እዩ። ኣብ ቢትኮይን ከም ትሪእዎ ዘለኹም እዚ ዝመስል ኣናላይዝ ሰሪሕና ነርና። እቲ ምኽንያት ማርኬት ንታሕቲ ከም ዝወርድ ነጊረኩም ነይረ። ኣብዚ እውን ሴል ሳይድ ሊኩዊዲቲ ኢለ ፅሒፈልኩም ኣለኹ። ነዚ ሴል ሳይድ ሊኩዊዲቲ እዚ ማርኬት ንክወስድ ክወርድ እዩ። ድሕሪኡ ኢና ትሬድ ክንገብር ንኽእል። So ከም ሾርት ተርም ትሬደር እንድሕር ደኣ ደይ ትሬደር ትኾንኩም፣ ስካልፐር ትኾንኩም፣ maybe ስዊንግ ትሬደር እውን ክትኸውን ትኽእሉ ኢኹም። ነዚ ዓይነት ትሬድ እዚ ትሬድ ክትገብሮ ትኽእል ኢኻ ኣብ ቢትኮይን ማለት እዩ። ኢንቨስተር ትኾንካ፣ which is long term ኢንቨስተር ትኾንካ፣ ቢትኮይን ምናልባት ኣብ ታሕቲ ብሬክ ክሳብ ዝገብረልና ምፅባይ፣ ካብዚ ዘለዎ ተወሳኺ ኮንፊርሜሽን ክበና ምፅባይ ይከኣል እዩ ኢለ ገሊፀልኩም ነይረ። ዋላ እኳ ኣብ ዝሓለፈ ሰሙን ቢትኮይን ትሬድ ኣይግበር፣ ግን እቲ ስሚርናዮ ዝነበርና፣ እቲ ሴል ሳይድ ሊኩዊዲቲ ኢልና ስሚርናዮ ዝነበርና ማርኬት መፅዩ ወሲድዎ፣ and then ድሕሪ ሪቨርስ ገይሩ ንላዕሊ ከም ትሪእዎ ዘለኹም it was predictable። ከምቲ ናትና ፕሪዲክት ዝገበርናዮ ዝገመትናዮ ከዓ ፅቡቅ ከይዱ ማለት እዩ፣ ከምቲ መፅናዕቲ ዝገበርናዮ ማለት እዩ። Okay, so I think ዝሓለፈ ስዩ ነይሩ እቲ ናትና መደብ። እስኪ ሓራይ፣ ያ ትሬድ ዝገበርኩም ኣብ ዝሓለፈ ኣናላይዝ ብዝገበርናዮ መሰረት maybe እስኪ ትሬድ ዝገበርኩም ጥራይ ኮመንት ፀሓፉለይ። I was ፎኮስ ገይረ ፀኒሐ ኣብዚ ናትና ሪቪው ማለት እዩ። ምክንያቱ I wish ኣነ ክጅምር ከለኹ፣ ትሬድ ክጅምር ከለኹ ከምዚ ሕጂ ብእንግሊሽ ብዝተፈላለዩ ቋንቋታት ትረኽቦ ኢኻ። ግን ሕጂ ናተይ ብዙሓት ተምሃሮ ንኣብነት ካብ ዝሓቱኒ ሕቶ እንታይ እዩ፣ ንምንታይ እዩ ናትካ ትምህርቲ ጥራይ ዝርዳእኒ? እዚ ናይ ቶቶ ትሬድስ ኣብዚ ዩቲብ ቻነል ፅዒንካዮ ዘለኻ ንምንታይ እዩ ብጣዕሚ ዝርዳእኒ ኢሎም ሰባት ሓቱኒ እዮም። ናብ ሓቂ ኣለኩም ዘለኹም መብዛሕትኦም ሰባት ዝድውሉለይ፣ ናተይ ተምሃሮ ዝኾኑ ኣብ VIP ኣብ ስታንዳርድ ክላስ ንምዝገቡ ዋይ ኢሎም እዮም ዝሓቱኒ። እቲ ሪዝን ከዓ እንታይ እዩ? ንኣብነት ሕጂ እንድሕር ተመሊስኩም ተሪኢኹሞ ኣብዚ ዩቲብ ቻነል ዘሎ ትምህርትታት ማይክሮፎን እውን ኣይነበረንን ክሰርሖ ከለኹ። ጀስት ማይክሮፎን ከምዚ ዓይነት ናይ 280 ገለሲ ኣይነበረንን። ኦኬ፣ እንታይ እቲ ምኽንያት እንድሕር ተልኩምኒ፣ ላይክ ምኽንያቱ ላይክ ብኻልእ ቋንቋ ክትረኽቦ ትኽእል ኢኻ። ከምዚ ሕጂ ንሕና ሎሚ ንዛረበሉ ዘለና ብኻልእ ቋንቋ ክትረኽቦ ትኽእል ኢኻ። ካልኦት ዜጋታት ባት ናብቲ ናትካ ኣነባብራ ኣምፂኦም ኣይኮኑ ዘረድኡኻ። It's like ንሳቶም ብዛዕባ 10,000 ዶላር ዝዛረቡ ተልዮም፣ ኣነ ከዓ እንድሕር ዳ ሓደ ተራ ኣብ ኣፍሪቃ ዝነብር ንእሽተይ ትሬደር ተኮይነ ብዛዕባ 20 ዶላር፣ 100 ዶላር ከመይ ገይረ ረክብ እየ ድሓስብ ዘለኹ ኣብዚ ማርኬት እዚ ማለት እዩ። So ከመይ ኢሉ ክርዳእኒ ይኽእል ማለት እዩ። እቲ ላይፍ ስታንዳርድ እውን ኣይራኸብን። ኣብነት ክብኑ ከለዉ እንድሕር ብናይ ኣሜሪካ ኣብነት ገይሮም ብናይ ኣሜሪካ ኣነባብራ ብናይ ኣሜሪካ ስታይል ዝብኑ እንተልዮም፣ ኦኬ፣ ናተይ ባክግራውንድ ኸ ካልእ እዩ። ኣነ ወዲ ሓረስታይ ክኸውን ይኽእል እየ፣ ወይ ኣነ ወዲ ሓረስታይ ዘይኮይነ፣ ወይ ኣቦይ ወዲ ሓረስታይ፣ ወይ ኣቦይ ተዘይኮይነ ባሕጎይ ወዲ ሓረስታይ። እቲ ባክግራውንድ ናትና ድሩት እዩ ማለት እዩ። ኩላትና እቲ ዳት ማች ምስ በዓል ኣሜሪካ፣ ምስዚ ዌስተርን ዓለም ዝበሃል፣ which is ምስዚ ምዕራባዊ ዓለም ዘራኽብ ባክግራውንድ የብልናን፣ ድሕረ ባይታ የብልናን ማለት እዩ። So that's why and I wish ኣነ ከምዚ ሕጂ ሎሚ ዲስከስ ንገብሮ ዘለና ተዝነብር ነይሩ ብዙሕ ነገራት ክቐለለይ ምኽኣለ ዝብል እምነት ኣለኒ ማለት እዩ። Thank you. And can you show us how you find resistance and support, please? Okay. ኣነ ዳንኤል from Egypt, Euro USD trade ገይረ። Oh, yeah, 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 yeah. ዳኒ ጽሒፍለይ ነይሩ። ብጣዕሚ ብፌስቡክ ተራኺብና ነርና ማለት እዩ። And ኣብ ዝሓለፈ ኣናላይስ ብዝገበርናዮ መሰረት ትሬድ ገይሩ። He print money, guys. It's pure money. Yeah. I think ሙሉእ ጌታ፣ thank you, thank you. ትሬድ ከም ዝገበረ፣ and ዳኒ ካብ ግብፂ እውን ትሬድ ከም ዝገበረ ፅሒፍና ኣሎ። Thank you. And can you show us how you find resistance and support, please? Okay. So ሕጂ ሎሚ like real ሓደ ነገር ሼር ክገብረኩም ደልየ ኣለኹ። ሕጂ ኸዓ ንሱ እንታይ እዩ? ኦልሬዲ ናይቲ ሪቪው ወዲና ኣለና። ዝሓለፈ ሰሙን ዝሰራሕናዮ ወዲና ኣለና። ንኣብነት like ቅድሚ ወርሒ ኣቢሉ ኸውን፣ ቅድሚ ወርሒ ማለት እዩ፣ ክላስ ናይ VIP ምዝገባ ጀሚርና ነርና፣ which is ሙሉእ ሙሉእ ኣብዚ ሕጂ እዋን ቦታ ወዲና ኣለና ማለት እዩ። ማናጀረይ ከም ዝፀሓፈትለይ ተኮይኑ። And I think ብዛዕባ ስታንዳርድ ክላስ እውን I think ትምህርቲ ምዝገባ ጀሚርና ኣለና መስለኒ። I think ኣብ ቀረባ እዋን ክጅምር እዩ። ሕጂ ቅድሚ ወርሒ ዝኸውን ክላስ ክንጅምር ከለና ወይ ከዓ ን2026 መደባት ክንገብር ከለና ኦልሬዲ ብዛዕባ 2025 ናተይ ታርጌት ወዲአ ነይረ። ኣብ 2025 ክሰርሖ ዘለኒ ካፒታል ናተይ ጎል ዝነበረ ኦኬ ወዲአ ኣለኹ። ሕጂ ኣብዚ ሕጂ እዋን ኣብ ዝሓለፈ ሰሙን of course ትሬድ ገይረ፣ which is ጽቡቕ ዝኾነ ዝሰራሕክዎ መክስብ እውን ነይሩ እዩ። But ከም ትሬደር for fact እንድሕር ክንዛረብ ተኮይና ሕጂ ሓድሽ ዓመት እዩ። ኣብ ሓድሽ ዓመት ኣነ ክሳብ ዘለኒ ኤክስፔሪንስ ማለት እዩ፣ ካብ ዝገበርክዎ መጽናዕቲ ባክቴስት ዋላ ካብ ዝገበርክዎ፣ like ኣብ ሓድሽ ዓመት the market is unpredictable። ነቲ ማርኬት ፕሪዲክት ክትገብሮ ኣይትኽእልን ኢኻ። ንምንታይ እዩ ፕሪዲክት ክግበር ዘይከኣል? Like ክትግምቶ ኣይትኽእልን ኢኻ። ስማርት ማኒ ወይ ከዓ ስማርት ወይ ብሓደ ስማርት ዝኾነ ወይ which is ብሓደ በሊሕ ዝኾነ ኣገባብ ትሬድ ክትገብር ኣይትኽእልን ኢኻ። እቲ ምኽንያት እንታይ እዩ እንድሕር ዳ ተልኩም፣ it's ሓድሽ ዓመት እዩ። ኣብቲ ማርኬት ሊኩዊዲቲ የለን። ማርኬት ሊኩዊዲቲ and ኢምባላንስ እዩ ዘንቀሳቕሶ ተባሂልና ኣለና። And ሊኩዊዲቲ ተዘይሃልዎ ዝኾነ ማርኬት ከዓ ናበይ ከም ዝኸይድ ኣይትፈልጥን ኢኻ። So that's why already ሕጂ ክሳብ ሓድሽ ዓመት ዝሓልፍ ማለት እዩ፣ እንድሕር ደኣ ትሬደር ተኾንኩም just it's better ትሬድ ተዘይገርኩም ማለት እዩ። Like ኣብ ዝሓለፈ ሰሙን ማርኬት ፈቲነ ነይረ ማለት እዩ። It's unpredictable ማለት እዩ። እቲ ማርኬት ክገብሮ ዘለዎ ነገር ኣይኮነን ዝገብር ዘሎ። ምክንያቱ ብዙሓት ትካላት ኣብዚ ሕጂ እዋን ምስ ናይ ታክሲ ተተሓሒዙ፣ ምስ ናይ ፕሮፊት ምውሳድ ተተሓሒዙ፣ like እቲ ማርኬት ኣንፕሪዲክቲብል ዘሎ፣ which is ክግመት ኣይክእልን እዩ። ክግመት ዘይክእል ውሳነታት እዮም ዝወስዱ ዘለዉ ማለት እዩ። ናይ መወዳእታ ዓመት ስለ ዝኾነ እውን ሊኩዊዲቲ ገንዘብ ካብ ማርኬት ይወፅእ ዘሎ ኣብዚ ሕጂ እዋን። Why? Because ዓመታዊ ጸብጻብ ክገብሩ ኣለዎ። Like personally ንኣብነት ኣነ እንድሕር ደኣ ተሪኽብኒ፣ ኦኬ፣ ገንዘበይ ኣብዚ ሕጂ እዋን ኣውፅኤ ኣለኹ። ካብ ኣብ ማርኬት ዝበሃል ገንዘብ ወይ ኢንቨስት ዝገበርክዎ ነገር የለን ማለት እዩ። ብጀካ ሎንግ ተርም ናይ 5 ዓመት፣ ናይ 10 ዓመት ፕላን ዝገብሮ ኢንቨስትመንት ኣለኒ። But normally ናተይ ካፒታል ኣብዚ ሕጂ እዋን ግን ኣብ ባንክ ናተይ ኣይትረኽቦን ኢኻን፣ ኣብ ብሮከር ናተይ ኣይትረኽቦን ኢኻን። ዋይ እንድሕር ደኣ ተልኩምኒ፣ ቢካዝ ዓመታዊ ጸብጻብ ኣታዊ መኽስብ ክሳራ ክገብር ኣለኒ። ኢንተርናሽናሊ ከምኡ ክንሓስብ ክንክእል ኣለና። ነፍሲ ወከፍ ትሬደር፣ ነፍሲ ወከፍ ካምፓኒ ኣብዚ ሕጂ እዋን ካልኩሌሽን ዝሰርሕሉ እዋን እዩ። ሓድሽ ዓመት እዩ። እቲ ባክግራውንድ ናይዚ ዓለም ሲስተም ዝፀንሐ እውን ኣብ ሓድሽ ዓመት ሰባት ብዛዕባ ኣታዊን ወፃኢ ናቶም ቸክ ዝገብርሉ እዋን ክሳብ ዝኾነ ኣነ ትሬድ ኣይገብርን እየ። ኣነ ትሬድ ዘይገብሮ ከዓ ኣብዚ መደብ ናትና ኣናላይስ ክሰርሓልኩም ኣይደልን እየ ማለት እዩ። ዋይ ገንዘብ ዝሰርሓሉ ኣናላይስ እየ ከሪአኩም ፀኒሐ ክሳብ ኣብዚ ሕጂ እዋን። ናይ ብሓቂ ኣነ ገንዘብ ዝሰርሓሉ፣ ገንዘብ ክሰርሕ ተኮይነ ኣበይ ከም ዝኣቱ፣ ማርኬት ኣበይ ምስ መፀለ እየ ዝኣቱ እየ ከሪአኩም ፀኒሐ። ብምክንያት ሓዱሽ ዓመት ዝኾነ ዊክሊ ኣናላይስ ኣይ ክሰርሓልኩም እየ። ዋላ ተሰሪሐልኩም እውን ላይክ ኣይመፅእን እዩ። It's just I think ሰሙን እያ፣ እዛ ናይ መወዳእታ ሰሙን እያ ክትኸውን ናይ ሓዱሽ ዓመት ማለት እዩ። ሕጂ ኣብ ናይ መወዳእታ ሰሙን ዝኾነ ትሬድ ኣነ ኣይክወስድን እየ። ታርጌት ናተይ ሃሪመ፣ ሙሉእ ሙሉእ ኢነርጂ ናተይ እውን ኣብ ናተይ ተምሃሮ፣ ኣብ ናተይ ኣብቲ ጸብጻባት ምግባር ናይዚ ሓዱሽ ዓመት፣ ብሶሻል ሚድያ ትከታተሉና ሰባት ተሊኹም እውን ብምክንያት ሓዱሽ ዓመት ብምግባር ዝተፈላለየ ጊቭ ኣወይ ሽልማታት መደባት ነቕርብ ኣለና ማለት እዩ። ሶ ኣብኡ እየ ፎኮስ ክገብር። ስለዚ ሎሚ ናትኩም ሕቶታት ተቐቢልና ክንምልስ ኢና። ኦኬ፣ ሓደ ነገር ከዘኻኽረኩም ዝኽእል፣ ከም ትሬደር ኣብዚ ሕጂ እዋን ኣብዛ ትመፅእ ዘላ ሰሙን ማለት እዩ፣ ጀስት ትሬድ ኣይትግበሩ፣ ግን ከዓ ን2025 ዝኾነኩም መደብ ኣዳልዉ። ሕጂ መደብ ኣዳልዉ ክብል ከለኹ እንድሕር ደኣ ብዘይ ዝኾነ መደብ ትሬድ ትገብር ተለኻ ጋይስ፣ ላይክ እመኑኒ፣ ኣብ ትሬዲንግ is just ፐርሰናል ነገር ኣይኮነን። ሕጂ ፐርሰናል ነገር ክብለኩም ከለኹ ወዲ ሰብ ብጣዕሚ ብጣዕሚ ተፈጥራዊ ዝኾነ ፍቕሪ ካብ ዘለዎ እንታይ እዩ እንድሕር ተልኩምኒ፣ ምስ ናይ ኣደ ብተፈጥሮ፣ ኣደ ብተፈጥሮ ብጣዕሚ እያ ውሉዳ ትፈቱ፣ ውሉዳ ከዓ ብተፈጥሮ ነደ ይፈቱ እዩ። And that much ማለት እዩ። ጸሎት ናይ ኣደይ ክሰርሓለይ ኢልካ እውን ኣይሰርሕን እዩ ዝብለኩም ዘለኹ፣ that's why ማለት እዩ። ኣብ ትሬዲንግ እንድሕር ደኣ ፕሮግራም እንተዘይጌርካ ኣእምሮኻ፣ which is መደብ ጌርካ ትሬድ እንተዘይጌርካ ክብለኩም ከለኹ እንታይ ማለት እዩ? መእተዊ ናትካ እንታይ እዩ ክኸውን? ፖይንት ኦፍ ኢንተረስት ናትካ እንታይ እዩ ክኸውን? ክንደይ ኢኻ ሪስክ ክትገብር? ብርግጽ ናትካ ክንደይ ገንዘብ ኢኻ ክሰርሕ ትሬድ ትገብር ዘለኻ? ኣብ 2026 ክንደይ ዝኣክል ገንዘብ ኢኻ ክሰርሕ ትደሊ? ክንደይ ዝኣክል ገንዘብ፣ 1 ሚልዮን ክሰርሕ እየ ኣይኮንካን ትብል። 1 ሚልዮን ክሰርሕ እየ ኣይኮንካን ትብል፣ ኦኬ? 1 ሚልዮን ክትሰርሕ ትኽእል ኢኻ። ከቢድ ኣይኮነን፣ ኦኬ? ባት ናይ 1 ሚልዮን ክትሰርሓሉ ትኽእል ማይንድሰት ከዓ ከተጥርየሉ ትኽእል ባይታ ወይ ከዓ ፕላን እውን ከተዳሉ ክትእል ኣለካ። ደቂ ሰባት ኣብ ርእሶም ዝሰኣልዎ እዮም ዝኾኑ፣ ኦኬ? ኣብ ርእስኻ ዝኾነ ነገር እንድሕር ብዛዕባ ስኢልካዮ ኢኻ ትኸውን። ባት እንድሕር ኣብ ርእስኻ ትስእሎ ፋንታሲ ክኸውን ከ የብሉ ማለት እዩ፣ which is ፊክሽን ክኸውን የብሉን። ፋክት ነቲ ኣብ ርእስኻ ዝፈጠርካዮ ነገር ከመሓድር ዝኽእል ማይንድሰት ከተዳሉ ትኽእል ኣለካ፣ which is ዝሓሸ ቨርዥን ናትኩም፣ ዝሓሸ ገዛ ርእሲ ናትኩም ምፍጣር እንድሕር ፕላን ተገይርኩም ክትፈጥሩሉ ትኽእሉ። መፅሓፍቲ ዘይተንብቡ ተኾንኩም መፅሓፍቲ ክትጅምሩ ትኽእሉ ኢኹም። ጅም ዘይትኸዱ ተኾንኩም ጅም ክትኸዱ ትኽእሉ ኢኹም። ጀስት ክንድቲ ፕላን ዝገበርኩሞ ዝኸውን ለውጢ ክትገብሩ፣ ንፁር ዝኾነ መእተዊ፣ ንፁር ዝኾነ መውፅኢ፣ ንፁር ዝኾነ ዕላማ፣ ንፁር ዝኾነ ታርጌት ማለት እዩ። ኣብ 3 ወርሒ ዲኹም፣ ኣብ ሓደ ወርሒ ዲኹም፣ ክንደይ ክትሰርሑ ከም ዘለኩም ታርጌት ብምግባር፣ I think 2026 ኣብ መወዳእታ ብዝሓሸ መልክዑ ነዛ ላይፍ እዚኣ ክንደግማ ኢና ማለት እዩ። በዛ ዕለት እዚኣ ቸክ ክንገብራ ኢና። And so far ኣበይ በፂሕኹም፣ እንታይ ጌርኩም፣ ዲስከስ ክንገብር ኢና ሽዑ ማለት እዩ። And ንኩላኻትኩም ርሑስ ሓድሽ ዓመት ምነየልኩም ማለት እዩ። And yeah, just ዝኾነ ነገር ኣይምነየልኩም እየን፣ ዓወትን ተፅቡቕን ጥራይ ማለት እዩ። ሎሚ ሕቶታት ናትኩም ኢና ክንቅበል። ሕቶ እንድሕር ሃልይኩም ኣብ ኮመንት ክትፅሑፉ ኢኹም፣ ኣነ ከዓ ክምልሰልኩም እየ። ብቴሌግራም እውን ዝፀሓፍኩምለይ ትሬደራት ኣለኹም፣ ክነብል ኢና። ናብ መወዳእታ ጊቭ ኣወይ ገርና ክንውድእ ኢና ማለት እዩ። So I think US oil፣ Okay, ስምረት፣ I take a lot of class but not work for me. Like ፍልልይ ኣሎ። ኮርስ እንድሕር ደሊኻ ኮርስ ኣየድልየካን። Okay፣ ኮርስ እንድሕር ደሊኻ ኮርስ ኣይኮነ ዘድልየካ ጋይስ። ሕጂ ኮርስን ሜንቶርሽፕን ሰባት ይፈላለይዎ እዮም፣ ይሓዋውስዎ እዮም። ኮርስ honestly ኣብ ፋይናንሻል ማርኬት ነገራት ኣፕዴት ይገብሩ እዮም፣ which is ሶፍትዌራት ኣፕዴት ይገብር እዩ፣ ሲስተም ኣፕዴት ይገብር እዩ፣ ስትራተጂ ኣፕዴት ይገብር እዩ። Yeah, so ክላስ ኮርስ ጥራይ ወሲድካ I think ክትዕወት ትኽእል ኢኻ፣ but ኣይከም ናይ ሜንቶርሽፕ ማለት እዩ። So ምናልባት ሪሰርች ናትኪ እንታይ ክትገብሪ ትኽእል ኢኺ፣ ኣብ መንጎ ኮርስን ኣብ መንጎ ሜንቶርሽፕን ዘሎ ፍልልይ መጀመርያ እንታይ ምዃኑ ብግልፂ ሕዝዮ። It's not about ብዛዕባ ክላስ ኣይኮነን፣ ብዛዕባ ክላስ ኣይኮነን ማለት እዩ። Yeah, like ሕማቅ ክዛረብ ኣይደልን እየ፣ ሕማቅ ክዛረብ ኣይደልን እየ። Okay, but ኣብዚ ናትና ገለገለ ዝተለምደ ነገራት ኣሎ። ንኣብነት ሕጂ እንድሕር ደኣ ኣብ ፕራይስ ንኣብነት ተመፂና፣ እንድሕር ደኣ ሓደ ሰብ ክኸፍል ዘይክእል ተኮይኑ፣ okay, which is እንታይ ዝበሃል ነገር ኣሎ? Let's talk the fact, okay? እንድሕር ደኣ ከም ሕብረተሰብ ማለት እዩ፣ like ድኽነት ኣለና እዩ ዝብል ኣዘራርባ ኣሎ፣ which is ሙሉእ ብሙሉእ ኣነ እውን እቕበሎ እየ ማለት እዩ። ብጣዕሚ ኖርማል ቤዚክ ዝኾኑ ነገራት ዝሰኣነ ሕብረተሰብ እዩ ዘለና ማለት እዩ። But guys፣ ናይ ብሓቂ ዲኻ ንኣብነት ድኻ ምዃን እንታይ ዝበሃል ኣይኮነን፣ ገበን እኮ ኣይኮነን። Just ጥራይ ርእሲ ናትካ እዩ ድኻ ክኸውን ዘይብሉ እምበሪ፣ just normal financially ኣብ ባንክ ናትካ ዜሮ ኣካውንት ምህላው ፀገም ዘለዎ ኣይኮነን። Okay፣ ፀገም ዘለዎ ኣይኮነን። But ንዕኡ ተጠቂምካ ኩሉ ግዜ ንሓደ ሰብ ናይ ድኻ ኢኻ ንስኻ ኳሊቲ ዘለዎ ትምህርቲ ኣይግባእካ ንምባል ግን ይፍቀድ ድዩ ወይ ከዓ like ትኽክል ድዩ? ሕጂ ገለገለ ትምህርትታት እንድሕር ደኣ፣ I don't know specifically ይገልጽ እየ፣ but ናይ 100 ዶላር ትምህርቲ ኢሉ ሓደ ሰብ እንድሕር ደኣ ዝምህረካ ተልዩ፣ ናይ 200 ዶላር ኢሉ ትምህርቲ ዝምህረካ ተልዩ፣ and why ንምንታይ ኢኻ እንድሕር ደኣ እስኻ ገንዘብ ትሰርሕ ተሊኻ ብ100 ዶላር ንዓይ ክትምህረኒ? Why? Yeah፣ ድኻ ስለ ዝኾንካ ሲ ዓቕሚ የብልናን። ናትና ሕብረተሰብ ድኻ ስለ ዝኾንና ዓቕሚ የብልናን። So ብ100 ኢና ክንገብረልካ። But ብ100 ኢሉ ሓደ ሰብ እንድሕር ደኣ ጓሓፍ ዝኾነ ኢንፎርሜሽን ዝምህረካ ተልዩ፣ and then ድሓር ድሕሪኡ ኸዓ ተዘይሰርሕ ኢልካ፣ ኣይሰርሕለይ እንተኢልካ፣ yeah, honestly ናትካ ጌጋ እዩ፣ ናይቲ ትምህርቲ ዘዳሉ ዘለዉ ጌጋ እዩ ማለት እዩ። ኳሊቲ ዘለዎ ነገራት ይግባኣና እዩ። ኣብ ፕራይስ ዘለና ኣረኣእያ ከዓ ፍልይ ዝበለ ተኮይኑ is better ዝብል እምነት ኣለኒ ኣነ ካብ ናተይ ተመክሮ። But ኣይ እንድሕር ደኣ ሓደ ሰብ ኣሚንሉ ተተማሂሩ ብ100 ዶላር ግዜ ናተይ ክህብ ይኽእል እየ ከም ትሬደር እንድሕር ደኣ ተይልኩም ዝኾነ ሰብ፣ ኣነ ፐርሰናሊ ኣምነሉን እየን። ተተቐቢልኩሞ it's fine። ምስ ናይ ዝኾነ ሰብ ሓሳባት እንታይ ይበሃል ኣይጋጨን እየ ኣነ ማለት እዩ። Maybe እሱ ከይከውን ቸክ ግበሩ። Yeah፣ ካልእ ሕቶ ክቕበል እየ። Okay, yeah, I hope እታ ሕቶ ተመሊሳ ክትከውን ስምረት። ተዘይኮይኑ ካብ ናትና ሜምበር እያ ስምረት። Honestly ነዚ ናይ ጊቭ ኣወይ ካባኻትኩም ናባኻትኩም ዝቐርብ ናይ ጊቭ ኣወይ ሽልማት ማለት እዩ። ሓንቲ ካብ like personally ነቶም ሓደስቲ ትሬደራት ሳፖርት ትገብር ሓፍትና እያ ማለት እዩ። So yeah, thank you and I hope ተመሊሳ ክትከውን ማለት እዩ። ኦኬ፣ ሚላ ሓወይ ብዛዕባ KYC ቫሪፊኬሽን እባ ገለ በለና። FTMO ባንክ ስቴትመንት ኢሎምኒ፣ ሶ ኣብ ኣፍሪቃ እየ ዘለኹ። DMA። ኦኬ። ያ፣ ባንክ ስቴትመንት ኢሎምኒ። ኣይ ቲንክ ባንክ ስቴትመንት ጥራይ ዘይኮነ፣ እንድሕር ደኣ ባንክ ስቴትመንት ኢሎምኻ ካልእ ኣማራፂታት እውን ክትጥቀም ትኽእል ኢኻ። ገለ ካብኡ ሕጂ ናይ ቴሌቪዥን ትኸፍለሉ ተልዩ፣ ናይ ማይ ትኸፍለሉ ተልዩ፣ ናይ ኤሌክትሪክ ትኸፍለሉ ተልዩ፣ ዝኾነ ዶኪመንት ናትካ ኣድረስ ቫሪፋይ ክገብረሎም ዝኽእል፣ ኣብቲ ንስኻ ሂብካዮም ዘለኻ ኣድረስ ከም ትነብር ዘለኻ ቫሪፋይ ክገብረሎም ዝኽእል እዩ። ሶ ባንክ ስቴትመንት ጥራይ ኣይኮነን። ሕጂ ባንክ ስቴትመንት ነምቲ ኣብዚ ኤውሮጳ፣ ኣብ በዓል ኣሜሪካ፣ ካናዳ እቲ ናትካ ኣድረስ እዩ ዘርኢ። ባንክ ስቴትመንት ተሓቲትካዮም ኣብ ባንክ ናትካ ዘሎ ኣታዊ ፕሪንት ገይሩ እቲ ናይ ባንኪ ፎርም ይበካ እዩ፣ which is ዶኪመንት ይበካ እዩ ማለት እዩ። እቲ ናትካ ኣታዊ፣ እቲ ናትካ ኣድረስ ከኣ እቲ ባንክ ናትካ ዘውፅእካሉ፣ ከተውፅእ ከለኻ ዝሃብካዮም ኣድረስ የርእዮም እዩ። ንስኻ ኤግዛክትሊ ትኽክለኛ ኣብቲ ኣድረስ ትነብር ከም ዘለኻ ንምርኣይ ዝኣክል እዩ እቲ ናይ FTMO ባንክ ስቴትመንት ዝሓቱኻ ማለት እዩ። ባት ኣይ ቲንክ ተወከሶም ኢኻ። ንኣብነት እንድሕር ደኣ ዘይሰርሕ ተኾይኑ ኣብቲ ዘለኻዮ ሃገር፣ ኣብ ዘለኽዎ ሃገር ስለ ዘይሰርሕ ሲ ካልእ ቫሪፊኬሽን ግበረለይ ዝከኣል ተኾይኑ ዘለካ፣ ላይክ ናይ ኤሌክትሪክ ተሊካ ናይ ኤሌክትሪክ፣ ናይ ማይ ተሊካ ናይ ማይ፣ ኦር ኣብ ባንክ ናትካ ከድካ ተውፅእ ትኽእል ተኾንካ፣ ምናልባት እውን ዝከኣል ተኾይኑ ኣብ ናትካ ምምሕዳር ከድካ ኣብቲ ትነብረሉ ዘለኻ ቦታ ትነብር ከም ዘለኻስ ወረቐት ሃቡኒ ክትብሎም ትኽእል ኢኻ ማለት እዩ። ኣብዚ ዓዲ ከምኡ ኢኻ ትገብር። ኣብ ዝሓለፈ ንዓይ ከምኡ ኢሎም ሓቶም ነይሮም ኣብታ ናይ 200,000 ቻለንጅ ናተይ። ያ፣ ኣብቲ ምምሕዳር ከይደ ብዘይ ዘለኽዎ ኣድረስ ነብር ከም ዘለኹ ወረቐት ሃቡኒ ኢለዮም፣ ወረቐት ሂቦምኒ። ሜቢ እዚታት ተወከስ ኢኻ ማለት እዩ። ኣይ ሆፕ ሶ። ዘይኮይኑ እዚ ሰሪሐ ኢልካ፣ ላይክ፣ ፈትን መጀመርያ፣ ዘይሰሪሐ ኢልካ DM ብቴሌግራም ጸሓፈለይ ኢኻ። ወይ ኣነ ወይ ናተይ ማናጀር ወይ ናትና ቲም ክምልሱልካ እዮም ማለት እዩ። ኦኬ። ሶ፣ ካልእ ሴም ሚሊ፣ ኣብ ኣዲስ ከለኻ ናይ ባዕልኻ ኣካውንት ትሬድ ትገብር ኔርካ ዶ? ላይክ፣ ናይ ባዕለይ ኣይኮነን። ላይክ፣ ምክንያቱ ኣብ ኣዲስ ኣበባ ከለኻ ናይ ስደተኛ ወረቐት እንዲ ዝህልወካ ናት ማች እሙን ኣይኮነን። ፈቲነ እውን ዳዓፀውኒ ብሮከራት ገለ ነይሮም። ኣብ ኣዲስ ኣበባ ከለኹ፣ ላይክ፣ ኢንቨስተራት ነይሮም፣ ዓበይቲ ኢንቨስተራት ኣብቲ ናተይ ስኪል ኢንቨስት ዝገብሩ፣ ኣነ ከዓ ትሬድ ዝገብረሎም። ሶ ብናቶም ላይፍ ኣካውንት ትሬድ ዝገብረሉ ዝነበርኩ እዋን ነይሩ ማለት እዩ። ላይክ፣ ናተይ ኣይኮነን፣ ባት ኢትስ ላይፍ እዩ ነይሩ፣ which is ሪል ዝኾነ ኣካውንት ግን ነይሩኒ ማለት እዩ። ናተይ ኣይኮነን። እንድሕር ደኣ፣ ላይክ፣ እንድሕር እታ ሕቶ ከም ዝተረዳእኽዋ ተኾይነ፣ እንታይ ዓይነት ቫሪፊኬሽን ትጥቀም ነይርካ ወይ ከዓ እንታይ ዓይነት ID ተሰሪሕልካ ንምባል እያ። ሶ፣ ኖ፣ እቲ ዝነበረኒ ወረቐት እኹል ኣይነበረን፣ ግን ስቲል ቻለንጅ ከምኡ እውን ናይ ካልኦት ኢንቨስተራት ትሬድ ይገብር ነይረ። Which is ፕሮፌሽናሊ እንታይ እዩ ዝበሃል? ኣካውንት ማኔጅመንት ዝሰርሕ ነይረ ማለት እዩ። ኣነ ማኔጅ ይገብረሎም፣ ንሳቶም ትሬድ፣ ንሳቶም ከዓ ብናቶም ካፒታል ማለት እዩ። ኦኬ። ካልእ ከዓ ብቴሌግራም እዩ ሓቲትኒ ማለት እዩ። ትሬዲንግ ሕጂ ይጅምር ኣለኹ። ሶ እንታይ ዓይነት ስትራተጂ ተፅናዕኹ ትመኽረኒ ኢሉ ይሓትኒ ማለት እዩ። ሶ ኦኬ፣ ትሬዲንግ እንድሕር ደኣ ትጅምሩ ተለኹም ሲምፕሊ ካብ ናተይ ተመክሮ ከካፍለኩም ማለት እዩ። ቅድሚ ሕጂ RS ትሬደር ነይረ፣ which is support and resistance trader ነይረ ማለት እዩ። ባክ 2020 ክጅምር ከለኹ ናብ ደይ ትሬዲንግ ክኣቱ ከለኹ ማለት እዩ። ሕጂ ብዙሕ ግዜ ስቶፕ ሎስ ናተይ ይህረመኒ ነይሩ። ገለ ገለ ከዓ መልሲ ኣይረኽበሉ ነይረ። ሕጂ ስቶፕ ሎስ ናተይ ምሽ ህረመኒ፣ which is ማርኬት ካብ ብዘይ ዝኾነ ምኽንያት፣ ኦኬ፣ ብዘይ ዝኾነ ምኽንያት ናተይ ስቶፕ ሎስ ይህረም ማለት እዩ። እንድሕሪኡ ንምንታይ እዩ ተሃሪሙ ዝብል ሕጂ መልሲ ትረክብ ኢኻ። ባት ሲምፕሊ ቀሊል ስትራተጂ እንድሕር ተኾይኑ ሳፖርት ኤንድ ሬዚስታንስ ኢኻ ትጥቀም። ሳፖርት ኤንድ ሬዚስታንስ እንታይ እዩ? ማርኬት ላዕሊ ታሕቲ ከምዚ እናበለ እዩ ዝንቀሳቐስ። ላዕሊ ክመፅእ ከሎ ሴል ትገብር፣ ኦኬ፣ ታሕቲ ክወርድ ከሎ ከዓ ባይ ትገብር ማለት እዩ። እዚኣ ሲምፕል ስትራተጂ እያ። ኦኬ፣ ግን ዲፕሊ እንድሕር ትኣቱ ደሊኻ ፕሮፌሽናሊ፣ ላይክ ምናልባት ኣብ ሶሻል ሚድያ ገለ ትርእይዎም ሰባት እንድሕር ሃልዮም፣ ላይክ ቢግ ማኒ ክሰርሕ ተኾንካ፣ which is ዓብዪ ፕሮፌሽናል ትሬደር ኮንካ፣ ትሬዲንግ ከም ሞያ ሒዝካዮ፣ ከም ሙሉእ ስራሕ ናትካ ሒዝካዮ ገንዘብ ክሰርሕ ተኾንካ ግን፣ ላይክ ICT ንዓይ ኤክስትሪምሊ ፐርፌክት ኮይኑ ፊት ዝገበረኒ ዓይነት ስትራተጂ እዩ። ሕጂ ICT ሓደ ስትራተጂ ጥራይ ኣይኮነን። ICT ፅንሰ ሓሳባት እዩ፣ እኽብካብ ናይ ፅንሰ ሓሳባት እዩ፣ which is እኽብካብ ናይ ሓሳባት እዩ። ሕጂ ICT እንታይ እዩ ዝገልፅ እንድሕር ተልኩም፣ ላይክ ኢንስቲቱሽንስ፣ ዓበይቲ ትካላት ብኸመይ መንገዲ እዮም ነቲ ናቶም ትእዛዝ ብዘይ ዝኾነ፣ ላይክ ንሕና ትሬደራት፣ እቶም ሪቴል ትሬደርስ፣ እቶም ንኣሽቱ ትሬደራት ከይተረዳእና ብኸመይ እዮም ንሳቶም ትሬድ ዝገብሩ ዝብል እዩ ዝገልፀልካ። ኢንስቲቱሽናል ትሬዲንግ ወይ ከዓ ትካላዊ ዝኾነ ትሬድ ኣገባብራ እዩ ዘርእየካ። ሕጂ እዞም ዓበይቲ ትካላት ንብሎም ዘለና ሕጂ ትም ኢሎም ድሕር 1 ቢልዮን ባይ ተገይሮም፣ ናይ 2 3 ቢልዮን 10 ቢልዮን ድሕር ሴል ተገይሮም፣ እቲ ማርኬት እንታይ ክገብር እዩ? ምልክት ከርኢ እዩ። ኦ ሕጂ ክሶ ይኣትው ኣለዉ። ንኣብነት ሕጂ ሴል ተገይሮም ሲ እቶም ዓበይቲ ትካላት ይኣትው ኣለዉ፣ ስለዚ ሴል ዝገብሩ ተልዮም ንሕና ከዓ ምስኦም ሴል ክንገብር ኣለና ክትብል ኢኻ ማለት እዩ። ንሳቶም እንታይ ይገብሩ? ብIPDA መልክዑ ብዘይ ዝኾነ እቶም ሪቴል ትሬደርስ ዝበሃሉ፣ እቶም ንኣሽቱ ትሬደራት ወይ ከዓ እቶም ግላውያን ዝኾኑ ትሬደራት ማለት እዩ፣ ኖቲስ ከይገበርዎ ወይ ከዓ ከየቃለብሉ እቲ ናቶም ትእዛዝ ክእትውሉ ዝኽእሉ፣ ኣብ ማርኬት ክእትውሉ ዝኽእሉን ከውፅሉ ዝኽእሉ ሲስተም ኣለዎም። ሕጂ ነዚ ሲስተም እዚ ከመይ ጌርካ ኢኻ ከተንብቦ ትኽእል ዝብል ናይ ICT ኮንሰፕትስ ኣለዉ፣ ፅንሰ ሓሳባት እኽብካብ። ብጣዕሚ ብዙሕ ትምህርቲ እዩ። ላይክ ክንድቲ ንስኻ ክትደልዮ ትኽእል ዕምቆት እዩ ክወስደልካ ዝኽእል። ሶ ጀመርቲ እንድሕር ደኣ ተኾንኩም እሞ ኸዓ ትሬዲንግ ናብ ዝለዓለ ደረጃ ክትወስድዎ ድሌት ተሊኩም፣ ICT is perfect። መጀመሪ ቅልል ዝበለ ዝደሊ እንድሕር ደኣ ተኢልኩም ከዓ ሳፖርት ኤንድ ሬዚስታንስ፣ ኣብ ላዕሊ ሴል ትገብሩ፣ ኣብ ታሕቲ ባይ ትገብሩ ማለት እዩ። And I think ብዛዕባ ክልቲኦም፣ ብዛዕባ ሳፖርት ኤንድ ሬዚስታንስ፣ ብዛዕባ ICT ቪድዮ ሰሪሐልኩም ኣለኹ። ያ፣ I think ኣቲኹም ኣብ ኮርስ ተሪኹም ኣብተን ሸውዓተ ቪድዮ ሳፖርት ኤንድ ሬዚስታንስ፣ ሳፕላይ ኤንድ ዲማንድ፣ ICT፣ SMC፣ ኣብ መንጎ ዘሎ ምርኻባትን ፍልልይን ገሊፀልኩም ኣለኹ ማለት እዩ። ኦኬ። Yeah, thank you guys. Honestly, here, ደስታ ልበይ፣ thank you. Yeah, it's amazing. ብሉፅ ሰብ ብሉፅ ሓሳብ ይህብ። Thank you፣ ክብረት ይሃበለይ። ኩልኻትኩም ሰላም ኢልኩም ዝፀሓፍኩምለይ ከዓ ሰላምታ ተቐቢለ ኣለኹ። ኣነ እውን ክኣቱ ከለኹ ምዉቕ ሰላምታ ተቐበሉ ኢለ እየ ማለት እዩ። ኦኬ፣ ብዛዕባ when will you post video on how to open real account? ናይ ብሓቂ ሪል ኣካውንት ሲ ከመይ ጌርካ ኢኻ ኦፕን ትገብር፣ መዓስ ኢኻ ትሰርሓልና እያ ትብል እታ ሕቶ። So I think ኣብ ቀረባ እዋን ክሰርሓልኩም እየ፣ ኣብ ቀረባ እዋን ክሰርሓልኩም እየ። ሕጂ እቲ ናተይ ፎከስ ኦልሬዲ ናይ VIP ክላስ ኣለውኒ፣ ዝመልኡ ተምሃሮ ኣለውኒ። 2026 ኤክስትሪምሊ ብዙሕ ምድላዋት ዝተገብረሉ፣ ናይ ሓደ ዓመት ዝኸይድ ትምህርቲ ኣለኒ። So ጥሪ extremely busy ስለ ዝኸውን፣ I think ኣብ ጥሪ ክሰርሓልኩም እየ። ድሕሪ ጥሪ ክሰርሓልኩም እየ፣ ናባኻትኩም ክምለስ እየ። Because ምስ ናይ ቶቶ ትሬድስ ኣብዚ ቻነል ማለት እዩ ከዳልወልኩም ዝደሊ ትምህርትታት ስለ ዘሎ፣ ናባኻትኩም ድሕሪ ጥሪ ክምለስ እየ። ክሳብ ጥሪ መወዳእታ ዘሎ ሙሉእ ብሙሉእ ኢነርጂ ናተይ 8 hours ኣብ ናተይ VIP ክኸውን ማለት እዩ። Because ካብ ዜሮ ጀሚሮም ኩሉ ነገራት ቤዚክ ነገራት ክሳብ ዝርድኦም እቲ ኢነርጂ ከጥፍእ ስለ ዘለኒ ማለት እዩ። So ኣይሕሱን እየን። ድሕሪ ጥሪ ክሰርሓልኩም እየ። ድሕሪ ጥሪ by the way ምሳኻትኩም ብዙሕ መደባት ክህልወና እዩ። ኣብዚ ናይ ቶቶ ትሬድ ጥራይ ዘይኮነ ናይ ሚሊ ቶቶ ዝብል ቻነል እውን ኣለና። ኣብኡ እውን ብካልእ ፍልይ ዝበለ ፕሮግራም ክንመፅእ ኢና ማለት እዩ። ክንደይ ዓይነት ስትራተጂ ኣሎ ማለት ካብዚ RS and ICT ወፃኢ ኣሎ ዶ? ያ፣ ስትራተጂ እንታይ ማለት ድዩ? Like ከምዚ ስልቲ ማለት እዩ። ስልቲ እዩ። ነቲ ማርኬት ሲ ትሪእሉ ኣንግል ከመይ ኢኻ ትሪኦ እዩ ድምህረካ ማለት እዩ። ሕጂ ብዘይ ዝኾነ ስትራተጂ ኣብ ማርኬት ክሳተፍ ኣይትኽእልን ኢኻ። ሓደ ስትራተጂ ማስተር ክትገብር ክትኽእል ኣለካ። ሕጂ ኣነ ካብቶም ዝፈተንኩም ዝሰርሓለይ ኣብዚ ሕጂ እዋን ትሬድ ዝገብረሉ ዘለኹ ICT እዩ። ካልኦት ኣይሰርሑን ማለት ኣይኮነን። But ሓደ ስትራተጂ ግን ማስተር ክትገብር ኣለካ። ሓደ ስትራተጂ መሪፅካ ክሳብ መወዳእታ ትወስዶ ኣለካ። እንታይ እዩ ከመይ እንድሕር ዳ ተልና፣ just simply እንድሕር ዳ ሃደናይ ክትኸውን ተኾንካ፣ እንድሕር ዳ ክትሃድን ተኾንካ ማለት እዩ። Back ምናልባት ናይ ኣባሓጎታትና ዘመን ክትምለስ ተኾንካ ንኣብነት ክትሃድን ተኾንካ ብዛዕባ ኣተሃዳድና ክትመሃር ክትኽእል ኣለካ። And ከመይ ጌርካ ከም ትሃድን ከዓ ሽዑ ክትፈልጥ ክትኽእል ኣለካ። Then እቲ ኣተሃዳድና ተፈሊጥካ እንታይ ትሃድን it doesn't matter። ኩሉ ክትሃድን ትኽእል ኢኻ። But ከመይ ጌርካ ከም ትሃድን ክትፈልጥ ኣለካ። ኣብ ማርኬት ክትኣቱን ክትወፅእን እንድሕር ዳ ተኾንካ ገንዘብ ሰሪሕካ ትወፅእ ተኾንካ ልክዕ ከም ናይ ፊሽ ምግባር እዩ፣ ዓሳ ከም ምግፋፍ እዩ ማለት እዩ። ከመይ ጌርካ ትገፍፍ ክትመሃር ክትኽእል ኣለካ። And ምስ ተምሃርካ እንታይ ዓይነት ዓሳ ትገፍፍ ኣብኻ ዲፐንድ ዝገብር። But ሓደ ስትራተጂ ማስተር ምግባር የድልየካ እዩ። ጥራይ ማርኬት ላዕሊ ታሕቲ እዩ ዝብል እሞ ታሕቲ ምስ ወረደ ክገዝእ፣ ላዕሊ ምስ ወፅእ ክሸይጥ ጥራይ ኣይሰርሕን እዩ ማለት እዩ። ሓደ ስትራተጂ ምፅናዕ ግድን እዩ። ኣለዉ ብዙሓት፣ ሕጂ ሳፕላይ ኤንድ ዲማንድ ዝበሃል ኣሎ፣ which is ናይ ጠለብን ኣቕርቦትን ዝበሃል ስትራተጂ ኣሎ። ሳፖርት ኤንድ ሬዚስታንስ ኣሎ፣ ICT ኣሎ። ያ ካልኦት እውን ኣለዉ። It's a lot። ብዙሓት እዮም ማለት ዝተፈላለዩ፣ like 40 ዓመት 50 ዓመት ኣብዚ ናይ ትሬዲንግ ዘበን ዝገበሩ ሰባት ናተይ ስትራተጂ እዚ እዩ ኢሎም ምሽ የላልዩ። ናቶም ፎሎወርስ ከዓ ነቲ ናቶም ስትራተጂ ፎሎው ገብርዎ ካብ ከምዚታት ዝመፀ እዩ። But at the end of the day ንኣብነት ኣብዚ ሕጂ እዋን ኣብዚ ኣነ በፂሐ ዘለኹ ደረጃ ምስ መፃኹም፣ ዓብዪ ገንዘብ ኖርማል ንክሰርሕ ስትራተጂ የድልየካ እዩ። ገንዘብ ንክሰርሕ መጀመርያ ማለት እዩ። Like big money ክሰርሕ ተኾንካ ስትራተጂ that much ኣይኮነን ኣገዳሲ። ናትካ ማይንድሰት እዩ። እቲ ናትካ ርእሲ ዓብዪ ገንዘብ ክሰርሕ ተኾንካ ዓብዪ ገንዘብ ክሰርሕ ዝኽእል ማይንድሰት ርእሲ ኣተሓሳስባ ክህልወካ ኣሎ። ሪያሊቲ ብዙሕ like ፋክት ምሽ ኣሎ፣ ኣብ ሓቂ ኣብ ባይታ ዘሎ ሓቅታት ዝተቐበልካ ሰብ ክትኸውን ትኽእል ኣለካ። Okay, so guys, like I think መደብና ናብ ምውዳእ ገጽና ኢና ሕጂ። ሓንቲ ሕቶ ክቕበል እየ። How long does it take to become a VIP membership? No, I don't understand. ICT 2022 mentorship is only for indices? No, ኣይኮነን። ብኢንዲስስ ኢና ኣብኡ ኣብነት ንምሃር ዳ እምበሪ ኦንሊ ንኢንዲስስ ኣይኮነን። እስና ኣብ ኩሉ ይሰርሕ እዩ። ኣብ ፎሬክስ ክሰርሕ እዩ፣ ኣብ ቢትኮይን ክሰርሓልኩም ይኽእል እዩ፣ ጎልድ ክሰርሕ ይኽእል እዩ፣ ኣብ ኩሉ ክሰርሕ ይኽእል እዩ። It's not only for indices. እቲ ኤግዛምፕል ንሪኦ ብኢንዲስስ ስለ ዝኾነ እዩ። ብዛዕባ ኢንዲስስ እንታይ እዩ፣ ፊቸርስ እንታይ እዮም ዝብል ትምህርቲ ገሊፀልኩም ዘለኹ እምበር ንኢንዲስስ ጥራይ ስለ ዝኾነ ይኮን። ኣብ ዝኾነ ማርኬት እንድሕር ዳ ባክቴስት ጌርካዮ ተፈቲንካዮ ክሰርሕ ዝኽእል እዩ። ጋራንቲ ይኮነን። ኦኬ፣ ባዕልኻትኩም ክትፍትንዎ ዘለኩም እዩ። ግን ኣነ ባክቴስት ዝገበርኩዎ እዩ። ላይክ ያ ዘይተኣደነ ሰዓታት ባክቴስት ገይረ እየ፣ ኣብ ኩሉ እዩ ዝሰርሕ። ICT እውን ባዕሉ ከምኡ ኢሉ እዩ። ማይክል ባዕሉ ኣብ ኩሉ ከም ዝሰርሕ፣ ግን ከዓ ኣብቲ ሽዑ እዋን ንሱ ናይ ኢንዲስስ ትሬደር ስለ ዝነበረ፣ ነቲ ናቱ ኣብቲ ሽዑ እዋን ብዙሓት ዝነበሩ ፎሎወርስ ናቱ ተምሃሮ ማለት እዩ፣ ኢንዲስስ ትሬድ ክገብሩ ስለ ዝነበሩ ኢንዲስስ ከም ዝተጠቀመ እውን ገሊፁ ነይሩ ማለት እዩ። ላይክ ሜምበርሺፕ እንድሕር ዳ ተኮይኑ፣ ሜምበርሺፕ ኣብዚ ቻነል ኢኻ ሜምበርሺፕ ትኸውን። ዩኤል ሕቶ ሓቲትካ ኣለኻ መስለኒ። ሜምበር እንድሕር ዳ ክትኸውን ተኾንካ ኣብዚ ቻነል እዩ። ላይክ ሙሉእ ኣታዊ ናይዚ ቻነል ናይዚ ኣብዚ ቶቶ ትሬድ ትሪእዎ ዘለኹም እስ ነቶም ሓደስቲ ትሬደራት እየ ኢንቨስት ዝገብሮ፣ which is ዝኾነ ኣታዊ እንድሕር ዳ ተሰሪሐ ናብቶም ሓደስቲ ትሬደራት እየ ዝሰደሎ ማለት እዩ። Which is ንኣብነት ጊቭ ኣወይ ኣለና፣ ቀዳም ቀዳም ናይ 50 ዶላር ጊቭ ኣወይ ንህብ ኢና ማለት እዩ። ብጣዕሚ ራእይ ዘለዎም ትሬደራት ናተይ ትሬዲንግ ፕላን እዝን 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 እዩ ኢሎም እንድሕር ዝፀሓፉለይ ጥልዮም ኢንቨስት ዝሰደሎም ኣለዉ። So ሙሉእ ብሙሉእ እስ ኣታዊ ናይዚ ቻነል ናብ ሓደስቲ ትሬደራት እዩ። So እንታይ ኢኻ ትገብር ግን ጥቕምታት ኣለካ። ሜምበር እንድሕር ተኾንካ ናይ ሜምበርስ ጥራይ ትምህርቲ ንኣብነት ኣለና ሕጂ ኣብ ሰሙን ክልተ ግዜ ዝርጋሕ ትምህርቲ ማለት እዩ። እሱ ክትከታተል ትኽእል ኢኻ፣ ክትመሃር ትኽእል ኢኻ ማለት እዩ። But ኣነ ፐርሰናሊ ግን ሜንቶርሺፕ እንታይ ማለት እዩ? ጋይድ ምግባር ንሓደ ትሬደር ሲ እዚ ክትገብር ኣለካ፣ እዚ ትኽክል፣ እዚ እቲ ጌጋ፣ ክጋገ ከሎ እዝን እዝን ተጋጊኻ ኣለኻ፣ ፅቡቅ ክኸውን ከሎ እዝን እዝን ፅቡቅ ኣሎ ክትዕቅቦ ኣለካ እንዳበልካ ናብቲ ፕሮፌሽናል ማይንድሰት ወይ ከዓ ናብቲ ፕሮፌሽናል ትሬደር ምዃን ትወስደሉ ትኽእል ሜላ ወይ ከዓ ሲስተም እዩ ሜንቶርሺፕ ዝበሃል። ሜንቶር ማለት መራሒ ማለት እዩ። ሜንቶርሺፕ እሱ እዩ ማለት እዩ። So ሜንቶርሺፕ እንታይ ዝበሃል ክትገብር ትኽእል ኢኻ። ሜንቶር ኢኻ ትኸውን፣ ሜንቶርሺፕ ክትወስድ ትኽእል ኢኻ ወይ ከዓ ሜምበር ክትኸውን ትኽእል ኢኻ ማለት እዩ። Yeah, thank you, ኣኽሊሉ። Thank you. Yeah, okay. ናይ መወዳእታ ሕቶ፣ ኦኬ። ሕጂ ኣብዚ ግዜ ዜሮ ኣለኹ፣ ሚሊዮነር ክኸውን እንታይ ክገብር ኣለኒ? By the way፣ ኣብ 2026 ማለት እዩ። ኣብ 2026 ኣብታ ናይ ሚሊ ቶቶ ትብላላ ቻነል፣ ኣብዚ ሊንክ ሰደልኩም ክእል እየ። ሊንክ ክሰደልኩም እየ። Here. Like ካብ 10 ዶላር፣ ካብ 10 ዶላር ተበጊስኩም፣ like ኣብ ትሬዲንግ ጥራይ ኣይኮነን፣ ኣብ ሪል፣ ኣብ ህይወት ማለት እዩ። ካብ 10 ዶላር፣ መጀመርያ 10 ዶላር ከመይ ጌርካ ትሰርሕ ካብ ዝብል ጀሚርና ክሳብ፣ I think ክሳብ 1 ሚልዮን ዝኣክል ገንዘብ ክሰርሓሉ ትኽእል ትምህርቲ ስቴፕ ባይ ስቴፕ ሓደ ብሓደ ትምህርቲ ክንወስድ ኢና ማለት እዩ 2026። ስለዚ ከም ፕላን እዩ። ናተይ ቲም እውን ዝሰርሑ ኣለዉ። ኣነ እውን ፕሮግራም ዝገበርኩሉ እዩ። ባክ ኣልሞስት ናብ ከባቢ 6 ወርሒ ወሲድለይ ኣለዉ ምድላዋት ማለት እዩ። So yeah፣ ኣብዚ ኮመንት እውን ግብረ መልሲ ክህቡ ኣለዎ መስለኒ። ዲስከስ ክንገብር ኢና። እንታይ እዩ ደድልየካ? እቲ ናትካ ኣተሓሳስባ ኢኻ ክትቕይር ዘለካ ማለት እዩ። መጀመርያ ክቕየር ዘለዎ ንሱ እዩ። ሕጂ ኣተሓሳስባኻ ብሓደ ግዜ ዝመፅእ ነገር ክሳብ ዘይኮነ ካብ 10 ዶላር እስከ ከመይ ጌርና ክንሰርሕ ንኽእል ኢልና ክንጅምር ኢና ማለት እዩ። And then ብዙሕ ሸር ክንገብር ኢና፣ ብዙሕ ክንመሃር ኢና ማለት እዩ። So guys፣ ስለ ዝነበረና ግዜ ኣዝየ የመስግን። ኮመንት፣ giveaway፣ sorry፣ giveaway ናትና፣ like እዛ ቪድዮ ኣውቶማቲካሊ መደብ ምስ ወዳእና ክትዕፀ እያ ማለት እዩ። ኣብ ኮመንት ናይታ ቪድዮ ሃሽታግ ቶቶ ትሬድስ ኢልኩም ክትፅሕፉ ኢኹም። ይፅሕፈልኩም ኣለኹ ኤግዛክትሊ እታ ኣፀሓሕፋ ማለት እዩ። ቶቶ ትሬድስ። So ቶቶ ትሬድስ VIP ኢልኩም ክትፅሕፉ ኢኹም። And ሕጂ ኖርማሊ ክንደይ ኢና ንገብር ነርና? ኖርማሊ 50 ዶላር ኢና ንስልም ነርና። ኣብ ዝሓለፈ ኣብዚ ቻነል 97 ዶላር ሰሪሕና ማለት እዩ። So 97 ዶላር ኣብ ዝመፅእ ዘሎ ቀዳም ንክልተ ሰባት ክንስልም ኢና ማለት እዩ። 50 ክልተ ሰባት ክንስልም ኢና ማለት እዩ። So ኣብዚ ላይፍ ዘይኮነ ኣብታ ቪድዮ ምስ ተዘርግሐት ኣብ ኮመንት ቶቶ ትሬድስ VIP ኢልኩም ብምፅሓፍ ተሰለምቲ ክትኮኑ ትኽእሉ ኢኹም ማለት እዩ። So ንክልተ ሰባት ኢና ንስልም። ኔክስት ቀዳም ኢና ክንገብራ። Just I don't know፣ ናተይ ኤዲተር እውን ኣብዚ ላይፍ ክከታተል ህሉ እዩ። ያ ንዓኻትኩም ንምግልጋል ኤክስትሪምሊ እዩ ዝሰርሕ ዘሎ፣ ኤክስትሪምሊ ዝሰርሕ ዘሎ። So ቪድዮ ከት ክገብር ይኽእል እዩ። ኦኬ፣ ከት ገይሩ ናብ ካልእ ሶሻል ሚድያ ንምዝርጋሕ ክብል ይኽእል እዩ። So ሓፂር ቢላ ክገልፀልኩም፣ ኣብ ዝመፅእ ዘሎ ቀዳም ማለት እዩ ናይ 100 ዶላር ስልማት ክንገብር ኢና ኣብዚ ላይፍ ተመሳሳሊ ማለት እዩ። So ኣብዛ ቪድዮ እዚኣ እንታይ ኢልኩም ክትፅሕፉ ትኽእሉ ኣለኩም ማለት እዩ። እዛ ሰደልኩም ዘለኹ፣ ሎክ፣ እታ ስፔሊንግ ሰደልኩም ኣለኹ። ቶቶ ትሬድስ VIP ኢልኩም ብምፅሓፍ ኣብ ኮመንት ማለት እዩ። And ኔክስት ቀዳም በታ ስፒን ናትና ናይ ትምህርቲ ማለት እዩ፣ ስፒን ብምግባር ንክልተ ሰባት 50 ዶላር ስልማት ክንስልም ኢና ማለት እዩ። So እዚኣ ይመስል። And ኣብ ዝመፅእ ዘሎ ከዳልወልኩም ትደልይዎ ሓሳብ ወይ ከዳልወልኩም ክምልሰልኩም ትደልይዎ ሕቶታት እንድሕር ሃልዩ ብቴሌግራም ክትፅሕፉለይ ትኽእሉ ኢኹም። ቢኮዝ ሓድሽ ዓመት ክሳብ ዝኾነ ናይ ሓድሽ ዓመት ትሬድ ኣይንገብር ኢናን፣ ዊክሊ ኣውትሉክ እውን ኣይክንሰርሕ ኢናን። ዝያዳ ሕቶን መልስን ናትኩም ሕቶታት ምምላስ ትምህርታዊ ዝኾነ መደብ ይክህልወና፣ ጊቭ ኣወይ እውን ክህልወና እዩ ማለት እዩ። So ደጊመ ስለ ዝነበረና ግዜ ኣዝየ የመስግን። ኣብ ቀጻሊ ብኻልእ መደብ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰናይ ቅነ፣ ሰሰናዩ። Thank you፣ ስለምክትታልኩም ደጊመ የመስግን።